እግዚአብሔር ነኹላትና ይደግፍ ነኹላትና ድማ ይርዳአናን ይዛረበና ለሙን كما تودي كنا نتقملسي سبك السوعن كم تجزي أبيهر تزيردي كن أنا تاك جبر زبالة نجوس أملاخ نسب بقالون تزيردي و سب نتاك جبر يخل سب بتفطرو قبل علن تزيد واهبو ولا حنت خل مسايك إلين سلازي بزعبها سب 4 نتوخ نجبر نخل ويكن جبروا له زلنا سب أملاخ تزيردي و واقع يقولون سجعتني أنا أملاخ قوي تفديرو أملاخ نسب كم مجمر تخفضره كم مجمر تخسرحه سجعتني أخوين دليو سبع لون تقيمو أدامن هوان زقبروه جيرو مالتي بجزاء رسوم كقومو بجزاء رسوم كم أملاخ كونو سلازي حسبو أقدمو تقول تفلت إجزي أبيهر نتصبوك قبرو لي لتصوعو دسب تزازي بو كابزن تبليعها موت كتموتيها سلازي سب ولا أنت زقلت فيز بلوكم نأملاخ يقدموني قال إذا أميزين سو ود سب قنا خي تبقس إجزي أبيهر رقيم ودي كم زبلع يفلت فوق مخاني يفلت نادام ترايقنا يكون نعنا بدحرين مزخا سب وترك زحلنا كفيلنا سلازي سب أملاخ تزيردي هو واقع يقولون بجزاء رؤوس قيمو كنا برزخل سب يلني قويتها أنت أبسب كوتن تايلو بزي بعي ولا حنتي تقورني خميل بزي قويتها ولا حنت خنقبرين خلينا بقى خاقني لما صحاب قدس ولا نسراوتنا نتحسو بأملاخنا خان قطرهم نزلوا بأملاخ نخل بينا نتحسيلو داويد حيال سبعيو أبقد مكزيابير بخايو أبقد مسألة جنجينا نيرو إذي نهزب أملاخ زباج يزلو زي تقدر سبعي استوائلوه كل سبك سابت قول مسوق ولا تاسخها أخي تودعناي بعد ساول تسأقعم حيزهم بمعدو زريقو وسبعي أقال لابي لمزيو نمن حيز مسلوكم من أملاخ سبع بأملاخ تدقفو زخوله خاي بلون أملاخ وإنكاب سماينا مدرون قول كيلو زرقي بملوء لبهم أوزو كل سبات نتليهم كرئيلي منيات السب ولا أملاخ انتزل علي إزبلكم بأملاخ كم تلع على رسيعو بعد سلزقهم كم ساول ودكيس كومي يرونا أملاخ كبقاسي بأملاخ تقبي إمبر دحري بعلي نيرو زيومنا أملاخ زي خبر سباتهم داويت جن كم لبيز بلا زبلا أملاخ كمي كم ذو كولو سلزرعي كمي كم زدقفو سلزرعي كزمرو كم ناي داويت مزمور زمريهم زيابيهر نعي أردئيو ساقعيو كوحيو كوليو سلاليو بقى ناي داويت مزموريزي أبقد مكزيابير بخاي وداغي أبقد مسألة جن كم زولكم زيت هجزره فليست أماوين هزب أملاخ زباج أول منيلو أنا نكلو خيلو عدت هدا قصوني لو أنا غاتي إلو جن كأتو خلون قوليار نجيرو نسخاب بمزرق بخينات مزق أنا جن بسم جزي أبيهر بأملاخ يد مزق كازلو خيلو سلازي بوزح جزي وصلولون تزعابي يتسألاتي تزعابي يتسألائي جزي خي وصلنا أنت دادلينا زحات إرا من قد جزي أبيهر موكالي بزي جزي أبيهر زي موزعي كركبهم دو يبلا يخيلكو يخركب تزميتو كويو أنستو خيدان تزميتان دقو كلو كو تزميتيو كركبهم دو يلونا أملاخ جن أي فالغان دبو قبر يبلا كركبهم دو أركبهم كتمارخيخا زربا أملاخ مسمعن مسا أملاخ مسمعن كابز زعب نسب يبلو سب سلا زي دقاف يشقرو زي دقاف يدكب دخيمنا يبشعو لما خيدكم زدلي أقوباس يدخمو يحللين ولا باز يحمسن كلكل لهم زودكو قوباز عند حدود كأنه خيت بقاس كخت حسب جزء أبير دلي التوم نجزي أبير زت أبي جنايل حيلو محدث كم نسري يوم بخناف زبرو بقرا ما يكون دقوي يبرو
يخدو أيدخمن يقوي خاي حللن يميلو سلازي نزي محلالن نزي متكامن مس እግዚአብሔር መጓዓስ ክንደ ይጽብቁ ሰብ ኣብ እግዚአብሔር ክድገፋሉ ዳዊት ካብ እግዚአብሔር ተደጊፉ ዝወጸላ መዓልቲ ተሳዒር ይፈልጥኒ ኩል ሰዓብ አምላኽ ተደጊፉ ሰዓር ነይሩ ኣብ እግዚአብሔር ተዘይ ተደጊፍካ ግን ኩል ግዜ ተሳዓር ኢኻ ትኸውን ስለዚ ኩል ግዜ ሰዓርት መታን ክንከውን ንኣምላኽና እውን ከነሕጉሶ መታን ከነኽብሮ ኣብ እግዚአብሔር ዝድገፍ ህይወት ይሃለወና ጎይታ ኣብ ማቴዎስ አይመን ዮሐንስ 15 ታይሉ ወንጌል ዮሐንስ 15 ኣነ ናይ ሓቂ ጉንዶ ወይኒ ኢሉ ተኻዲእኻ ኣቦይ ባዕሊ ጨነፍርካ እስኻትኩም ይኹም ይልና ማለት ዝድገፉ ንስኻትኩም ይኹም ጉንዲ ይድገፍኒ ተዝድገፍ ጨንፈር እዩ ጨነፍርካ ንስኻትኩም ይኹም እቲ ጨንፈር ኣብ ጉንድን ተዘይጸኒዑ يحرر يلوه يقرص يلوه واغا يزيبل اتو غندوين انا نعي ابوي يهبكم ابوي تخيلني سلاذ ጨንፈር ኣብ ጉንድን ተዘይጸኒዑ ዋጋ ይብሉ ኣብ ጉንድ ተጸኒዕኸ ተዝገርመኩም ኤግዛክትሊ ናይቱ ጉንዲ ፍረ ይስፈሪ ናይ አምላኽ ፍረ ዝህልወና እግዚአብሔር ምስተደገፍና نزي እግዚአብሔር ታይሉ ህድእ በሉ አና አምላኽ መኻነይካ አስተውዕሊሉ ሰብካ ሃዳ አሎ እግዚአብሔር ዓብዩ አይቀደምኒዩ ንቅድሚ ዝኸዱ እንድሕሪት ክመሰብ ርኢና ዝብጎሱ ደው ከብሎም ርኢና አይቀደምኒዩ ነዚ ንኣዳም ቅድሚ ምብልዑ ሞት ኣውጅሉ አምላኽ ቅድሚኻ ንኽኸይድ ዝኽእል ኩሉ موت يوجل أملاخ يزقدم أملاخ يقدماي أبغزي أبي هرزوه كلسة بروخ يزبلو نزي بروخ يبقى عدلنيا يسبزي تبنيا يسبزي مستوى علي يسبزي مخنياتو نجزي أبي هر كقدمه زخل ولا حدث لزيل أملاخ أنت لا تقدر فينا كل جزء قدامتكم كونينا أب እግዚአብሔር ዝከልሰብ ብሩኽ እዩ ንሱ ከምታ ኣው ሓይዝ ማይ ተተኽለት ኦም ይዝመስል ፍሬኣ በብግዚኣት ህብ ቆጽላኻ ዘይረግፍ ዋይ ኣብ ኣምላኽ ተደጊፉ ስለ ዘሎ ወይ ድማ ኣብቲ ሩባ ተተኺሉ ስለ ዘሎ ናቹራሊ ገረብ ከምኡ እንተ ደኣ ኮይኑ ብጥቓሩባ ናቹራሊ ኻ ንሕና ብእግዚአብሔር ተደኣ ጠቢቕና ከምኡ ኢና ነገር ግን ክንደይ ሰብ ብእግዚአብሔር ጠቢቑ ዝኸይድ ትሕቶ ሰብ ከስተውዕል እግዚአብሔር ህድእ በል ይብሎ هذا أولو تبي الكاتسلت أيلان قويخا تركبه يلا أبغى زيابير مو كالكتب مهاري اللي زيابير أبغى زيابير تسأجعها تبى أخا داوود كومينيرو مدبو وعزو هيوتو كله كومينيرو نقول سنديو سراوي تابزيه حدا جزي سبس لزخونه خماي كما خاتكم جزء خيدنا ناس السينا يتقاملين بس يحملوا سراويته قصروا مسكيلو أملاخ ريوه تهاري زمرا مزمرا ذكيروه نقص بسراويته بزلكا يتدحنيخا እግዚአብሔር ጸግዐይ ይخدبል ከለናይ እግዚአብሔር ከውለይ እግዚአብሔር ዕርደይ ኮታቱ ዝኾነናተይ ኩሉ እግዚአብሔር ይخدبላለና እቲ ዘለኽዎ ብሙሉ እግዚአብሔር ይخدبላለና እቲ ኮይኑ ዘሎ ብሙሉ እግዚአብሔር ይخدبላለና ምክንያቱ ንሱ በለ ኮነ ማለት እዩ አዘዘኻ ቆመ ማለት እዩ ነዚ መጽሐፍ ቅዱስ ይብለና በዛዕባ እግዚአብሔር መስለኩም ነዚ ዓለም ኩነታት ክሪኢ ከሎ ነቲ ሞድ ዳእታሲ መጀመርያ ኾን ካትሪኤ ንሰቢ ፊልሚ 5000 ዓመት 6000 ዓመት ኮይኑ ዝብል እምበር ኣምላኽ ነቲ ሞድ ዳእታ መጀመርያ ርእስ ጽሕፍ ኣቢሉ ከሎ ወረቐት ይሽዑ ይብልና كنستوعب سلازي قدام قبرو كم سرات علامات حيزو سلازو تود تبتبي الكلمات يلا زهون نجر يلا هيدا هدق ولمو أنا أملاخ مخاني أستوعب إيه تايلو مخا مويتا تبلوخا دكي صلاة بلوم واي أسرار حخا اوي أسرار حخا مويتا يلو مصدقي سايلو
ከምዚ ከማይ ከማኻትኩም ርዳእ ስእሎ ሰባት ክህሉ ከሎ ታይብል ኣልዓዛር ፈትወይና ደቂሲ ዘሎሞ ንኽእል ኢልዎ ቶማስ ከዓ ደጋጊሙ ጨኒቕዎ ደቂስ ተሊስ እሞ ክትስ ኢልዎ እንታ ሞይቲ ማለት ናይና በትናትኩም ኣዘራርባ ኢልዎ ሞይቲ ኢልዎ እንተ ሞይቲ ደኣ እሞ ንሕና ከዓ ሓቢርና ንሙት ከዓ ኢልዎ መቸም ጉዲ ናይ ሰብ ስእረባ ንኽእል ንሕና ከዓ ምንታን ክንመውት ጎይታ ኢየሱስ ግን ራብዕቲ ይግበር ወርሒ ይግበር 50,000 ዓመት ይግበር ሚልዮናት ዓመት ይግበር ኣይምልከቶን ንሱ ዝምልከቶ ኣልዓዛር ዲኽትስእዎ ንዓና ኣብዚ ውፃእ ጥራይ ዝብሎ ነዚ እዩ ኣብዚ ዳሕራይ ዘመን 2,000 ዓመት ጎይታ ኢየሱስ ክምለስ ከሎሲ ነቶም ቀደም ዝሞቱ ከይተረፈስ ክፅውዖም ትንሳኤ ሙታት ክኸውን ትንሳኤ ጻድቃን ክኸውን ትንሳኤ ሓጥኣን ክኸውን ትንሳኤ ዝበሃል ነገር ክኸውን ይህ ንዑ ኩሉ ሓደ እዩ ስለዚ ህድእ በሉ እዩ ዝብለካ ኣምላኽ ህድእ በል ኣነ ኣምላኽ ነገር ተተባላሹ ዘይባላሾ ኦሮማይ ዝበሃል ኣብ ኣምላኽ ጥራይ ዘየለ ንዓና ኦሮማይ እዩ ኣብ ኣምላኽ ግን ኦሮማይ ዝበሃል የለ ነዚ ሰብ ኣብ እግዚኣብሔር ምውካል ምርጫው ክገብሮ ዘሎ ኣብ እግዚኣብሔር ምጽጋዕ ከም ምርጫ ክሕዞ ዘሎ ኣብ እግዚኣብሔር ተዘይተወኪለ ክኸስር ኣብ እግዚኣብሔር ተዘይተጸግዐ ከምታ በብግዜኣ ትፍረ ኦም ኣይከውኒ ቆጽለይ ክረግፍ ይኽእል ክሓርር ይኽእል ክጽልምት ይኽእል ክብል ዘሎ ትፈልጡ ዲኹም ሰብ ስቕ ኢሉ ተስፋ ከም ዘይቆርጽ ሰይጣን እዩ ካብቲ እኩልቲ ዘውፅኦ ምክንያቱ ከምታ ገረብ መታን ከይከውን ኣብ እግዚኣብሔር ዝነበሮ ምውካል ከውፅኦ ይጅምር ኣብ እግዚኣብሔር ዘለካ ምውካል ተወፂኡ ትፈልጡ ዲኹም ባህሪ እግዚኣብሔር ኣብ ሂወትካ ትስእኖ እቲ ስቕ ኢልካ ኣብ ዘየለ ተስፋ ምግባር ትስእኖ ኣብ ምድረ በዳ ዓወት ምዝማር ትስእኖ ግብ ተይሉ ብርሃን እዩ ንምባል ትጽገም ይህ ኣብ እግዚኣብሔር ዝውከል ሰብ ከምታ ወሓዚ ማይ ተተኽለት ኦም ስለ ዝኾነ ቆጽላውን በብግዚኡ ስለትህብ ፍርያ በብግዚኡ ስለትህብ ቆጽላ ከዓ ስለ ዘይረግፍ ቆጽልካ ከም እግዚኣብሔር ኢኻ ትነብር እንተ ደኣ ሰይጣን መፂኡ ካብኡ ፈሊካ ግን ተስፋ ዘይብልካ ትመስል ነዚ ጳውሎስ ሳይልና ምስለኩም ከምቶም ተስፋ ዘይብሎም ከይተሓዝኑ ስነግረኩም ኣለኹ ኢሉ ነገር ኩሉ ሲ ብዘብቅዖ ስለ ዘይብቅዕ ተስፋ ከም ዘይብሎም ግን ክትሓዝኑ ይፈቱ ነይሩ በዚ ከዓ ተጻናንዑ ኢሉ ስለዚ ለሞ ከጻናንዓኩም እግዚኣብሔር ኤልሻዳይ ኩሉ ዝኽእል የለ ንኣብርሃም ምስ መፀ እርጋንዶ ከየመኽንየሉ ሳራዶ ከየመኽንየሉ ናቱዶ ከየመኽንየሉ ሓጢኣተ እዩ ገለመለ ኢሉ ከየመኽንየሉ ኦሮማይ ጠፊእና እንዲና ከባኻ ከይብሎ ጠፊኡ ከሎ መፂስ ኣብርሃም ኢልዎ ውላድ ክበካ ገለመለ ይኮነን ኣነ ኢልዎ ኩሉ እየ ዝኽእል ተደልያ ሳራ ይስሓቅ ተደልዩ ኣብርሃም ይስሓቅ ሽሙንተ ቆልዓ ድሕሪ ይስሓቅ ክብሎ ደልዮም ይግበሩ እግዚኣብሔር ግን መፂ ኣነ ኩሉ እየ ዝኽእል ኢልዎ ነቲ ህይወት ዘይብሉ ህይወት ዘርኣሉ ነቲ ዝሞተ የተስኦ ነቲ ዘየለ ከም ህሉ ገይሩ ይፅውዖ ዳሓር ኮይልና ነቲ ዘየለስ ከም ህሉ ገይሩ ዝፅውዕ ኣምላኽ ስለ ዝኣመኖ ኢሉ ደየለስ የምፅኦ ምድሪ ኮይነ በረት ፀዊዕዋ መፅያ ካበይ ከይትብሉኒ ካብ ዘይምህላው ናብ ምህላው ሰማያት ተይሉ መፅ ኢሎም ግጥም በቦቱ ይድሕዝ እግዚአብሔር ኣምላኽና ይኽበር ስለዚ ኣብ እግዚአብሔር ዝውከል ሰብ ለምዒ ዝነብር ኣብ እግዚአብሔር ዝድገፍ ሰብ እሱ ኮይ ሰይጣን እንታይ ተጸልእ በሎ ምስ እግዚአብሔር ዝደጉ ሰባት ምስ እግዚአብሔር ሕብረት ዝገብሩ ሰባት ኣይደኽሙ ኣይሕለሉ ኩሉ ሰንከልከል ይብል ኩሉ ሓይል ለኒ ዝብል ሰንከልከል ይብል ይወድቅ እዮም ካይሉ ኣብ እግዚአብሔር ዝውከል ሰብ ግን ድኹም ከሎስ ይልምልም ይጥጥዕ ይብርትዕ ይሕይል أنا حدا نقدر كنقرأكم كل ساعة تسفى زقرص أمبر تسفى زقرص خيط خون تدليكم كم تفطروا ما يحلوكم كا تفطروا أملاكم مين إجزاء بهير تسفى يبعلو إزي تسفى زي كهلو كان نزكوي أريقوم لا تخوينهم تسفى غيرهم ما نقولنا انتهي كوينهم تسفى غيرهم أبراهام سارانس كم غيرهم يم دحراي نمأمن سبورتعات كوينهم إمنت كاب تسفى يزركب نت تسفى زقبرو رقص مقباري كما يجرون بنقص إنهم استوهبهم تسفى رجس إن زينه برام مسألة جوجن رجس أن يثاتنيرو مسألة ملاحظة للجبسة حدا جناي
نسيطان صلاي مني ام مدرتكمني مس املاح حبره زلو سب اب እግዚአብሔር ዝውከል ሰብ اب እግዚአብሔር ዝድገፍ ሰብ ከምቲ ጨነፍር ይኹም ዝበለና ጨንፈር ሙኻነ ፈሪጡ ከይተዓበየ ኣብቲ ጉንዲ ዝጠብቕ ሰብ እቲ ጉንዲ ዝፈርያ ንሱ ይፈርያ እቲ ጉንዲ ዝኸና ንሱ ይኾና ስለዚ ካብ እግዚአብሔር ከይተፈረና ክነብር ኣምላኽ ዝደለና ንምእማን በርቲዑ ርግፀኛታት ነይሮም ደቂ ተስዓ ደቂ ሚት ከለዉ ክወልዱ ኣብ 30 ብዙሕ ሽግር ነይርዎ ብዙሕ ፈተና ውልድ ዘይብለይ እምበር ብሉ ነይሮም ድሓር ግን ውልድ ኣለና ኢሎም ኣኸሉ ተረዲእዎ ስለዚ ተስፋ ዘለዎ ሰብ ክትከውን ተስፋ ጥራይ ደይኮነ ተስፋኻ መሊኡስ ተስፋ ዝቁርፅ ሰብ ክትከውን ንሰይጣን ክትከውን ኣለካ ሰይጣን ብመን ተስፋ ይቆርፅ እንተ ዳ ተባሂልኩም ባይ ይብልዎ ባይ ብጣዕሚ ተስፋ ዝቆርፅ ኣብ ምድሪ ኢለኩም ኣብ ህይወትካ ይኮነ ኣብ ህይወትና ዳ ቀደም ተስፋ ቆሪፁ ኣብ ምድሪ እውን ባይ ተስፋ ቆሪፁ ይብሉ ተስፋ ቆሪፁ በቃ ምስ እግዚአብሔር ኮይነ ከም ተጥፎስ ጽቡቅ ገይሩ ይፈልጥ በሉ ጎልያዲ ገለመለ ስቆላታ ዳዊት ስቆል ይልዋሐው ከተወዳአና ዓዲ ሙሉ ስቂልና ፀኒሕና ሕጂ መፂኻ ከተባራብሮ ዘይጉዝርካ እትብሎ ከይፀረፍና እኮ 40 መዓልት እንዳመፀ አጨኒቅና እሞ ኣነ ዝብል ዘለኹ ዘይጉዝር ፊት ተዋኢልዎ ዋ አንተ ቆላ ፈሊጠካ እንደኹ ኸፍኣት ልብኻ መቸም ክፉል ዝብል ልብ ዘለዎ እንዲ ኸፍኣትካ ዝፈልጥ تقبل له أي بلني نزبي أملاخ زج النقص مني له تسفاخ قرز الله سيطان بأي بأخذكم حكي إزبلكم أبزاقت مدريني علم تسفا قريسي مصحف كزارب كله تسفا سيطان تسفا قريسي خمز الله مهنقركم مصحف كله سابراه يوحنا سيطان تسفا مسق قرص أتاي لمسلكم كورب جزي خمز الله وفليتو من ديكم كموصيت لكم دكا أملاخ كورب جزي ينزل له هانيلو سمت مسيم أبكي عنا قر مهريات رقويتا تايلو ونيرو أبزي جزينا ريخ تدفعنا مسيحة دك خاد يكون دتفونا نسأل أتخامر قص إجرخاس جابز جبرم أبي يمان ديكون كان كتكمل زلكا إنك أتولدنا نمبر سيد أنت تسفى أريزي مدري أملاخو النزج زي خصب بس أنيهم زجرم كن سيد أن رجوم ديو نتوم تسفى زلهم سبعة تسفى أريزي مثلا السمك عايش اليوم تسفى أريزلو هذا جزء دك إسرائيل إذا كله جعزة توعيزهم سودو تودي جعزة بقى تأملاخ ذهبهم تسفى كورسو جزافير أبزخ فولي لهم كلهم وديهم مهم كل جعزة تودي حجي كابزي بقى تسفاهم كدريوا سليت سدودي لهم أفتي كما سجونلو أفتي جزافير كبره هبولو زجبا أوان أفتي تصفقهم زتودع منهم قعزة زي ولا أوان تصفى غريزة وقعوا مسكون سيدان وقعوا سيدان زوق عسب بدعم يزلي تصفى بزلوا أوان تصفى تقرص إللي تصفى أريد أوام بس إحام كلوس تصفى أريد أوام እግዚአብሔር ዝበለ بطعم دي تحوسو እግዚአብሔር شعون عقومن من تايلخ نقركم بطعم እግዚአብሔር تحوسو قعزة توديو بقى نزي ترير كساد حزبي تشكيمه ابزب صحيو انكو عاد ابز بصح امبر حجسكا ابتي له تحقيسو እግዚአብሔር ልብስ ይረሙ ናምላክስ ልብስ ይረሙ ምንም አብዘ የለ ነገር ተስፋ መቁረጥ ተሳይኑ ሁሉ ተስፋ ኦሪዞ ያ ተስፋ ዘቁርጽ ጉዕዞ ተኸይዶም ኮነ ኾልያም ውሉድ ዘይብሉ ብርሃም ከይዶ ኾን ኽእሊ ሕጅብ ፍጻሜም ሰጽሕ ብርሃም ተስፋ ይቆርጽ ንምእማን ይበርቲዑ እንታይ ኮይኖም ደቀ እስራኤል ተስፋ ዘቁርጽ ዘይብሉ وكذا كنتاتنا تامدرو خريج سليت سددي لوا بتصفو ما تصدقهم كحجوسوس زينا سمعي لوا تختاتلوا ويلوا رأي ويلوا نعوم زدقف نعوم زخون نجر قريب لهم بايزوي سيدان رجو من ديو نفتا أملاخ ذهب أجندة أملاخ كم يجرا أجندي قبرنا أملاخ زملكت كله أفتا نع خزين زيت ملكتك إيه خميس خاري تخاف زي أيبلك أملاخي كم تتزاربني خم زجبرو يا أمني أنا تسفى مغرز إمبر تسفى زغرز أيكونكم بلو أنا تسفى مغرز إيه بتوفتري تسفى مغرز إيه بلو تسفى غرز إيه زي أبير فتيركا أبزنا لكم أبز مدري ترى زي يكون أبجز كل مدري تسفى غرز وزلو سيدان حزب أملاخي أين حزبي دك أملاخ أبزي جزينا رحت تدفع أنا مسي خزبل ناسي هو جزي أخي للحج
جزء أخي له خلوا ده أخمي جيرهم دك إسرائيل تسفى قريزة ولا حنت تسفى قرطنا جريلن دك عنا تسأينو كوي تقول إذا سلستو ده وما دك عنا كيلهم دك عنا كيلهم أقدمي إن جيروهم وإسرائيل سمع نسخات فلتو عبين حيالن هزبي أبكرميهم من دو قبل كبهال السمعك دك عنا كتورسون كتأتي خايلو جانا غي تبقسو خلو نمخرو بزي فتات زي الموت ولا حد يلا تسفاز قرط زي اللي تسفاز قرط سبت له مع أنت بسرعة كنقرو أنا تسفى مقرط السبب ولو نسيت أن تسفى قرط أكازل له أنا كم يبدي كان عي تسفى تقرط أني نقع على ولد نمبر نسيت أن تسفى مقرط نحن هنا مغنياتو تقعيزهم قعزهم زودو حجي بعلات زمعلو زلو حجي طعمتها مدري زلو اتوم تسفى زقرصو مسرائيم إيها ستايلو أتا سلمنتايهم أبقزي أبيهر تعمصو عمتيهم من ما زي اللي تسفى تقرصي له سلمنتاي تعمصو እግዚአብሔር አምላክና ከምቲ ተዛረበና ከመኹን ወርሲና ይል እንጀራና ሙሴ እኮ እንጀራ ገይሩን ፈርዖን በሊዕዎ ስለዚህ ኣብ ቃል አምላክ ደው ዝበለ ሰብ እግዚአብሔር ክርኢ ይደሊ ተስፍኡ ዝፈልጥ ሰብ እግዚአብሔር ሰብ ይደሊ ከም ኢያሱን ካሌብን ዝኾኑ ሰባት እግዚአብሔር ይደሊ ምንም ተስፋ ዘቆርጽ ኣብ ዘይል ተስፋ ዘቆርጽ እንታይ ኮንኩም ተበሩ እንታይ ይብሉ መንፈስ ይስክበሉ ምንም ተስፋ ዘይቆርጽ መንፈስ ግን ተስፋ ቆርጽዎ ሕጂ ግን ከም ዋዕሮ ክነግሮ ዓሮ እግዚአብሔር ይደልየና ግዳይና አጥዒትና ክንሕዞ እግዚአብሔር ይደልየና ምንም ኣብ ዘይብሉ ክንስምድ እግዚአብሔር አይደልን ተስፋና ክንሕዞ እግዚአብሔር ዝደሊ ተስፋኻ እንተ ዳኣ ሒዝካ ትልምልም ትጥጥዕ መመሊስካ ኣኻ ትጥጥዕ እግዚአብሔር ምስጋና እንዳተጸበየ ተስፋ ዝቆርጥ ህዝብ ክርኢ ይደልኒ አምላክ ምስጋና ይኻባና ጽብሕጂ ምስጋና እግዚአብሔር ኣብ ጎረሮኦም ክልተ ዘኣፍ ሰይፍ ድማ ኣብ ኢዶም እዚ ንኹላቶም ቅዱሳን ክብሪ ኢልዎ ክብርና ዝኾነ ነገር ሕጂን እግዚአብሔር ብምስጋና ካብ ሎሚ ህዝቡን ተዳኣ ነፊዕ እዚ ይግበር ናይ ምስጋና መዓልቲ ኣምፁ እንዲልዎም ጣዕሚ ናይታ ምድሪ ረኣይዎ ኢልዎም ጣዕሚ እታ ምድሪ እንዳበላዕኻ ከለኻ እግዚአብሔር ይመፃና ኣለካ ክብሪ እንዳመለስካ ከለኻስ ኣብ መንጎ ሓደ እቱ ኢሉሲ ከመይ ዝኾን ደሎ እሞ ኣነስ ኣይተረዳእን زحقوس جن مسانا يتحوس بعد زبعل جن مسانا يبعل እግዚአብሔር ተሐጎስ ይልና ይንበል እግዚአብሔር ደስ ይበልኩም ይልና ይንበል አምላክ ባይበልኩም ይልኸሎ ትኽስክስ የለን ካብ ሕጂ ናይ ሪቫይቫል ጊዜ ቆዩ ሓጎስ ማለት እንታይ ዲ ኣነ ሕጂ ቆሜዛ ኣምን ተማል እግዚአብሔር ብርቱ ዕድል ይብና መቸም ካብ ነው ለዳሕራይ ኣብ ዘመንፈስ ክትማላለስ እግዚአብሔር ይሃብኩ እንታይ ኢሉ እግዚአብሔር ንምሩኻጽዮም ክሞትሰም ከሎስ ሓለምትን ይርና ኢሉ ሕጂ ወላ በሰይጣን ተማሪኹም ዝነበሩ ዝገበጡ ሰባት እግዚአብሔር ከቕንዑም ይህን ተራእይኩምኒ በቃ ከም ሓለምትን ይርና ሽዑሲ ኣፍና በሰሓቅ መሊኡ ናይ ሰሓቅ መንፈስካ ይውረድኩም ኣምላኽ ናይ ሰሓቅ መንፈስ ይሃብኩም ከለይ ፈቲሕካ ኢሉ ጸልማትካ ገፊፉ ከልኻ ፈቲሑ ማእሰርትኻ ፈቲሑ ጭቁን ዝነበርካ ነፃ አውፅዩ ደስታ ድዕካኒ ኢሎ دستا بقى سئلا نفس تحقوس سئلا باهيبلا بأملاك دسي بلك نفسيك بأملاك بدحري باهيلوي بأملاك بتمدحينا باهيبلنا إيه كل لك ما أسرت لك شقونا لك ناي سيد أنسل في لك تودي لك حجي أو كان أنسل زوج أحكا تصفق رصو سئلك شيش بل سعس سئلك سعس سئلك تحقوس تصفق رصو بعدك خيري كردوي سبك حقوس إجزاء جلي حجي بأملاخ وبهكو بلو يدلي كان لخازق انتت نزيهم نتخير أخوهم حجي تفكر وزن لهم مسرع أخوهم بزين الجر حوس كت حقوس يقوم يلو كابلامي زين الجر زبها نايمان فاس كدوس حقوس هذه وتكم يعسل حيلك زي أبي هريف سوسكم كاب كلي نتعرض زاكم كان ما أسرت نتعرض زاكم تاي مثلك زين الجر حقوس نجزابر حقوس مسفسسة تقدر تقرأ نجار هيكونن تمالي دس بلن نسنيرو
እግዚአብሔር መንፈሱ ረቂቅልና እግዚአብሔር ናብ ህዝቡ ይልቆቆም ገይሩ ገና ካፍለቆ እዩ ዘይንፈልጦ ነገር ክንሪና ዘይንፈልጦ ሓጎስ ዘይንፈልጦ ደስታ ዘይንፈልጦ ሰሓቅ ዘይንፈልጦ ነገር ኣብ ህይወትና ክበስሓና ፍሽኽ ክንብል ኢና ከለይ ቀንጢጥካ ኢና ክንብል ደስታ ዕጢቅካኒ ኢያሱን ካሌብን በይኖም ኣይኮኑን ክሕጎሱ ህዝቡ ምስኦም ክሕጎስ ነይሩ ኣብዚ መንፈስ እዚ እግዚአብሔር ኩላትና ክንኣቱ ይደሊ ካብ ሎሚ እዚኹም ክጽበይ ዘለኩም በቃ ክስሕቕ ክሕጎስ ደስ ክብለኒ ብዘይንገርካ ሓጎስ ኣሎ እንዲ ዝንገር ሓጎስ ሕጉስ ብልሞ ኣይተሓጉሰ እንዴት ብል ዘይንገርካ ኣሎ ዘይትልኩም ዘይንገር ኮንትሮል ትገብሮ ይኮነ ዘይንገር ተሳፍሕ ጥራይኻ ዘይንገር ኣብ ህይወት ሰብ እንተ ደኣቲ ሰብ ዝገብሮ ይብሉ ሰይጣን ሓሳዊ እዩ ተስፋ ዘይብሉ ተስፋ ጌርና መፂናስ ተስፋ ዝተገብሮ ነገር ተስፋ የለን ክብለካ ይኽእል ሓሳብ ብሎ ክስሕቕ ኢኻ ትብሎ ደስታ ዕጢካኒ ኢኻ ሓጎስ መሊእካኒ ኢኻ ካብ ሎሚ ክነግረኩም ክፉት ሰማይ ዘሎ ሪቫይቫል እዩ ዘሎ መልኣክ ርእስ ዘሊ ይኸው ይሄልካ ሰማይ ክኸይድ ዘሊ ርሕዊት ደገ እዚ መንፈስ እዚ እግዚአብሔር ለቂቀልኩም ኢልና በቃ ተለቂቁ እዩ ትርኢት ኮንኩም ረአዩ ሰብ እንታይ ሓልም ነይሩ ኣይፈልጥን ካብ ሎሚ ግን ጥዑይ ይሕለም ክርኢ ዝደሊ ከምዚ ኢሉ ይፀበ መልኣክ ክርኢ ደሊ ከምዚ ኢሉ ይፀበ ክትርኢ ተደሊኻ ኢማጂን ግበር ቅድም ናብኡ ገፅካ ጌት ኪድ ሰማያት ክኸፈት ደሊኻ ሰማያት ይከፈት ኢልካ ናብ ሰማያት ጠምጥ ምስ ቅዱሳን ምዕላል ደሊኻ እንሄልካ ምስ ጎይታ ክትዕል ደሊኻ እንሄልካ ኩሉ ጎይታ ከፊተ ይሊ ንዓይ ኣይምልከተንን ዝብል ሰብ ተስፋ ዘይቆርጽ ተስፋ ባቁርጽኒ ዝምህለል ሰቢ እምቢ ነቁርጽን ተስፋ ጥራይ ዘሎስ ክበሉ ማሓጎስ ዲሃኩም ክጽልየልኩም ሓጎስ ዲሃኩም ዘይንገር ደስታ ዲሃ ኣምላኽ ሰሓቕ ይሃብኩም ከልኻ ፈቲሑ ማእሰርቲ ዘለዎ ሰብ እንተስሒቁ ብለኩም ኣለኹ ማእለያ ዘይብሉ ናይ እግዚአብሔር ሓይሊ ስለ ዝኾነ እቲ ሰብ ነፃ እዩ ብድሕሪኡ ዝኽልክሎ ነገር የብሉን ዘመኽንዮ ነገር የብሉን ከልኻ ዝፈትሕ ጸልማትካ ዝገፍፍ ሓጢኣትካ ዘወግድ ጭንቀትካ ዘወግድ ሞትካ ዘወግድ ክፉእካ ዘወግድ መን ባዕሉ እግዚአብሔር ስለዚ ክብርን ጎይታ ይኹን ኣብ ከነኣን ኢና ዘለና መነመንም ቀዳመት ወረሱ ልክዕ ምስ ሰገሩ ወሪሶም ኣትዮም ተጀሚሩ ምውራስ ማለት እኮ እዩ ተጀሚሩ ማለት እኮ ታሰብት አይና ንገብር ተጀሚሩ ማለት እኮ ወረሱ ካብቲ ናይ እግዚአብሔር ተኻፈሉሞ ጽቡቕ ጌር ይርዳካ ምስ እግዚአብሔር ክትሓስብ ትጅምር ከቢድ ዝበሃል ዝነበረ እንጀራኻ ኸውን ይጅምር ስለዚ ኣምላኽ በዚ ጸጋዚ ንኹላትና ይብጽሓና ይርዳአና ካብ ሎሚ ሰብ ይጸበይ ንጎይታ ሰማይ ክኸይድ መዓልታዊ ንጎይታ ይቅረቦ መላእክት ክርኢ እግዚአብሔር እንተይ ክፈቶ ይበሎ ድምፁ ክሰምዕ ምስ እግዚአብሔር ምዕላል ይጀምር ተዛረበኒ ዝብል መንፈስ ይሃለወና ኣምላኽ ባዕሉ እዩ ተስፎኦም ከስተውዒሉ ተስፎኦም ክዝክሩ ኢሉ ኣትዮም ከም ዘለው ብኡ ከመስግኑ ናይ ሓጎስ ግዜ ክኾነሎም ኢሉ እስኪ ልኡኻት ለኣኺልዎም ካካብ ነገድ ኪዱ ነነገድኩም ንገርዎ ንዝረኸብካዮ ነገድ ንገሮ ናይ ደስታ ግዜ እዩ ናይ ሓጎስ ግዜ እዩ ከልና ዝፍትሓሉ ግዜ እዩ ደስታ ንዕጥቐሉ ግዜ እዩ ተጨንቐ ኸማን ኩሉ ተጨኒቑ እንተመፂ ንዓ ክንጽልኢና እግዚአብሔር ናይ በረኸት ግዜ ኢልዎ نصلي خاتبله بق انا حاغوس غزي غبرلنا تبله حاغوس مسمص بعلو እግዚአብሔር ካخرዶ ابزا ህይወት እዚ አختم መላለስ እግዚአብሔር ይሃፍኩም እግዚአብሔር ገይርዎ እሞ እግዚአብሔር ይሃፍኩም እስከ حاغوس ዝደል ሕጂ خسحق ዝደል كحغوس بأملاخ ዝደል ታይ ማለት ይመስልኩም ገሊስ እንጸልም ስበልካ ያሲ መዲስና ጭንቀት ይዛት አነ ቆም ይበልኩም ተሐጎስ ማለት ሰሐቅ ማለት ደስ ይበልካ መንፈስ ይፍሰስካ ውሽጥኻ መንፈስ ቅዱስ ይተወ ማለት እዩ መንፈስ ቅዱስ እቶ ክቱብ ለይለ እምበር ጸልይ ለኩም ድንን ክቱብ ሊለ ጸልይ ብለኩም ነጂ መንፈስ ቅዱስ ግን ካአቱ ኃይል እግዚአብሔር ግን ካአቱ ክብር እግዚአብሔር ግን ካአቱ ሐዲስ ነገር እግዚአብሔር ከምጽ
መንፈስ ክፈስስ አትሞስፌር ናይ ገዛኻ ክቕየር በቃ ካብ ሎማ ዓንቲ ካልእ አትሞስፌር ዘለና በሉ ካልእ በቃ ብኻልእ ኢኻ ትፅበዮ ሓድሽ እዩ እግዚአብሔር ሓድሽ ኢልና እዩ ብሓድሽ መንፈስ ጎይታ ከዓ እዚ መንፈስ ዝኸፍስሶ እዩ ካብ ሎማ ዓንቲ ኩሉ ነገር ሓድሽ እዩ እግዚአብሔር አምላኽና ይፅል ኣለኹ ብስም ጎይታና ኢየሱስ ክርስቶስ ናብ ህዝብኻ ከሊ ዝፈትሕ መንፈስ ሰሓቕ ዝመልእ መንፈስ ከሊ ዝኣሊ መንፈስ ጸልማት ዝገፍፍ መንፈስ ሓጎስ ዝመልእ መንፈስ ዘይንገር እኳ ዳ ዘይንገር ሓጎስ ዘይንገር ሰላም ዘይንገር ዕረፍቲ መንፈስ ቅዱስ አሜን ከሊ ዝገፍፍ ከለይ ፈቲሕካ ደስታ ዕጢቕካኒ ኢኻ ከልና እግዚአብሔር ይፍታሐዩ ደስታ ግን እግዚአብሔር ይዕጥቐና ካብ ሎሚ ምሸትና ዝተባረኸ ይኹን ካብ ሎሚ ራእይ ሰማይ ንርኢ ካብ ሎሚ እግዚአብሔር ሰማያት ከፊትልና ካብ ሎሚ መንፈስ ቅዱስ ጥራይ ክወርደና ካብ ሎሚ ፍሉይ ነገር ክንርኢና ካብ ሎሚ በመንፈስ ቅዱስ ክንሕጎስ ኢና ካብ ሎሚ ሰሓቕ ጥራይ ክኸውን ህይወትና ካብ ሎሚ ሰሓቕ ጥራይ ክኸውን ቤትና ካብ ሎሚ ተስፋና ዝመልአ ሰባት ክንከውን ኢና እግዚአብሔር አቦና ነመስግነካ ኣለና ክብርኻ ንዓኻ ንህበካ ኣለና ስለ ቃልካ ተመስገን ብሓቂ ሰብ ካብ ላዕሊ ተዋሂቦ ሓንቲ ከመፅእ ኣይክእልን እሞ እቲ ካብ ላዕሊ ዝሃብካና ቃልካ ነመስግነካ ኣለና ስምካ ይባረኽ ህዝብኻ ድማ እግዚአብሔር ኢንጆይ ክገብሮ ንመንፈስካ ብኢየሱስ ስም መንፈስካ ኣብ ልዕሊ ህዝብኻ ይኹን ብኢየሱስ ስም ኣብ ልዕሊ ህዝብኻ ይኹን بإيسوس سم عبد الهز بالشيم يسوس نسمع زبلو كل እግዚአብሔር መንፈስካ ከአቶ ታሪኹ ይረጽ ለለኹ አይ ካአልኒ ዝባላ ባኻይደን ሞተ መስከን አነ እቲ ሁሉ ዝኽእል አምላኽ ይካኸሙ ክብሪ ንህበካሉና በኢየሱስ ክርስቶስ ስም አሜን تبصحى نقلق تبلا نخران كاب سفروم بسلطان تقعزم دلايكا ختقبر من خلق لكا نقوس ناي نقستات يسوس كريستوس قويتا قويتا قويتوت كريستوس عملنا كله قويتا نقوس نقستات يسوس عملنا كله نقوس قويتا قويتا كريستوس عملنا كله قويتا راي تكبر زبلك كان تاوايو إذا سرح حي تسرح زبلك كان تاوايو تبلمو كل يغور تزارقمو كل يقوم بعلم سلطان ملك زلكا أبسمع مدري أملاق يغا تبصحى علق تبلا نخران كاب سفروم بسلطان تقعزم دلايكا ختقبر من خلق لكا نقوس ناي نقستات يسوس كريستوس قويتا قويتوت كريستوس عملنا كله قويتا نقوس نقستات يسوس عملنا كله نقوس قويتا كريستوس عملنا كله قويتا
نمخرخا بزي فلتزت المتون تاوايو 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 نت تبلو تماغيتو زرت عن تاوايو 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 ملأت مدري نسغنيغا ملأت سمايات نسغنيغا ملأت بحري نسغنيغا نقص نقصتات نسغنيغا نتعب خرن ميدات قبرو بحر إريترا تغفافلو نسخا جقنا كل زكالو سخا يسوسي قال زي چنقو سخا يسوسي قال زي چنقو سخا يسوسي قال زي چنقو قويتا قويتو كريستوس عملو كله قويتا نقوس نقصات يسوس عملو كله نقوس قويتا قويتا كريستوس عملو كله قويتا نتعب خرن ميدات قبرو بحر إريترا تغفافلو نسخا جقنا كل زكالو سخا يسوسي قال زي چنقو سخا يسوسي قال زي چنقو سخا يسوسي قال زي چنقو قويتا قويتا كريستوس عملو كله قويتا نقوس نقصتات يسوس عملو كله نقوس قويتا قويتا كريستوس عملو كله قويتا كريستوس عملو كله قويتا كريستوس عملو كله قويتا كريستوس عملو معبل قويتا يسوس عملو بحري قويتا كريستوس عملو